ሽደነ በዓል ጽኑዕ መትከል፣ ዋሕስ ናይ ዛሪሙ ዓንዲ ሕቖ ማእከል። ኣታ ሽደነ በዓል ድርብ ዋልታ፣ ሓይልኻ ዝደምቕ ኣብቲ ጸላም ከውታ። በዓል ጽኑዕ ሚዛን ፍጹም ዘይዛነ ሽደነየ፣ ናትካ ምዃነይ ስባ ተሓቢነ። ኣብቲ ሜዳ ጸራሪካዮም ጎበዛይ፣ ኣብቲ ዓቐብ ወዛሪብካዮም ጉሕላይ። ገለ ሳለካ ብምንታይ እሞ ክገልጾ? በታቲንካዮም ሽደን ዝሓዘ ዘይሕዞ። ከመይ ክገልጸካ ኣታ ከመይ ዲኻ? ዘይተድፍር ንጉስ ሪመይ ትብል ተባዕ ጓሳ። ታሪኽ ኣያታትካ መሊስካ ትደግሞ፣ መስተንክር ቅያኻ ዓለም ዘስተመሞ። በዓል ጽኑዕ ሚዛን ፍጹም ዘይዛነ ሽደነየ፣ ናትካ ምዃነይ ስባ ተሓቢነ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ትፍቶያ ዝዓደይሲ መመሊሳ ወትፍቶ፣ እትፍቶ ወዛ ዘውደይሲ መመሊሳ ወትፍቶ። ሕልፍ ዝብሉላ ዓብ ምስ ንእሽቶ፣ ኣባይኩም ደፈን ደቂ ዓደይ፣ ደቂ ሩባይ ውፉርዳ ሓኒቶ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ትፍቶያ ዝዓደይሲ መመሊሳ ወትፍቶ፣ እትፍቶ ወዛ ዘውደይሲ መመሊሳ ወትፍቶ። ኣብ ጂሮ ዲ ኢታልያ 2022 ብምስታፍ ናይ መድረኽ ዓወት ዘመዝገበ ፕሮፌሽናል ተቐዳዳማይ ቢንያም ግርማይ ሎሚ ኣብ ሰዓታት ቅድሚ ቀትሪ ኣብ ጎደናታት ኣስመራ ድሙቕ ኣቀባብላ ተገይሩሉ። እቲ ካብ ኣህጉራዊ መዓርፎ ነፈርቲ ኣስመራ ዝጀመረ ስነ ስርዓት፣ ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንቢንያም ሕቋፍ ዕምባባ ድሕሪ ምብርካት ብስም ህዝብን መንግስትን ኤርትራ ናይ ምስጋና ቃል ኣስሚዑ። ብዘይካዚ ኣምባሳደር ዘመደ እዚ ናይ ቢንያም ዓወት ብተካእቲ ተቐዳደምቲ እውን ቀጻልነት ከም ዘለዎ ኣብቲ ኣብ ግብጺ ዝተኻየደ ሻምፒዮን ኣፍሪቃ 2022 ከም ዝተረጋገጸ ብምግላጽ፣ እዚ ተረኺቡ ዘሎ ዓወት ግና ንምዕቃቡ ሓያል ጻዕሪ ከም ዝሓትት ኣዘኻኺሩ። ድሕሪ እዚ ተዓዋቲ 10ይ መድረኽ ጂሮ ዲ ኢታልያ ዝኾነ ቢንያም ናብቲ ስድራ ቤቱ፣ ደገፍቱ፣ ኣፍቀርቲ ስፖርት ብሓፈሻ ከኣ ህዝቢ ዝጽበዮ ዝነበረ ስነ ስርዓት ብወግዒ ኣትዩ። ካብ ኣፍ ደገ መዓርፎ ነፈርቲ ኣስመራ በቶም ነዛ መዓልቲ ድምቀት ክህብዋ ኣብ ቅድሚት ተገዲሞም ዝነበሩ ሙዚቀኛታት እናተመርሐ ጉዕዞኡ ኣሃዱ ኢሉ ፈሊሙ። ብተመሳሳሊ ከምቲ ናይ ቅድሚ ክልተ ኣዋርሕ ሻምፒዮን ቅድድም ብሽክለታ ኣፍሪቃ 2022 ዝኾነት ሃገራዊት ጋንታ ኤርትራን ከምኡ እውን ቢንያም ግርማይን ናትናኤል ተስፋጽዮንን ብቐንዲ ጎደናታት ኣስመራ ዝተኻየደሎም ድሙቕ ኣቀባብላ እንሆ ሎሚ እውን ተደጊሙ። ኣብዛ መዓልቲ ተቐዳደምቲ ማውንቴን ባይክ ኣካል እዚ ናይ ምቕባል ስነ ስርዓት ኮይኖም እዮም ውዒሎም። እዞም ናይ መጻኢ ተካእቲ ተቐዳደምቲ ነቲ ኣብዚ እዋን ዝተፈላለዩ ኤርትራውያን ተቐዳደምቲ ኣብ ኩሉ ኩርናዕ ዓለም ዝስንድዎ ዘለዉ ታሪኽ እናተዓዘቡ ኣብ ከምዚ ዓይነት ጽምብል ይሳተፉ ብምህላዎም ነቲ ክበጽሕዎ ዝደልዩ ዕላማ ደፋኢ ሓይሊ ክኾኖም ከም ዝኽእል ካብ ናይ ቢንያም ተመክሮ ክቕሰም ዝከኣል እዩ። ዝኸበርኩም ተዓዘብትና፣ ምስ ዕዉት ጂሮ ዲ ኢታልያ ፕሮፌሽናል ተቐዳዳማይ ቢንያም ግርማይን ኣሰልጠንትን ከምኡውን ደገፍትን ዘካየድናዮ ዕላል ቀጺሉ ይስዕብ። ኣታ ሽደነ በዓል ጽኑዕ መትከል፣ ዋሕስ ናይ ዛሪሙ ዓንዲ ሕቖ ማእከል። ኣታ ሽደነ በዓል ድርብ ዋልታ፣ እዚ ናይ ሎማዓንቲ ምድላዋትና ሓበን ህዝቢ ኤርትራ እዩ። እዚ ሓበን ኣሕቢንና። ዮሃና፣ ዮሃና፣ ዮሃና ቢኒ ከምዚ ዓይነት ዝሓየለ ተቐዳዳማይ፣ ዝቐልጠፈ ተቐዳዳማይ፣ ኤርትራዊ ከዓ ኩሉ ግዜ ቅልጡፍ፣ ኣብ ኩሉ ዕዉት፣ የሐጒስና እዩ። ብጣዕሚ ተሓጒስና ኢና። ናይ ዮሃና መግለጺና ከዓ ዝተፈላለየ ማልያታት ጌርና፣ በብጋንተአን፣ ጋንታ ፍሒራ፣ ጋንታ ገጀረት፣ ጋንታ ጽንዓት፣ ኩለን ጋንታታት ንኽቕበልኦ ተዳልየን ኣለዋ። ብዝዓበየ ጌርና ተዳሊና ኣለና። ዮሃና ተዓዊትና ኢና። ንመጻኢ ከዓ ካብ ዝበልጽ ክዕውተና ከዓ ንጽበ። ኦኬ። እዚ ብቲ ማሕበር እንድዩ ተዳልዩ። ሓደ መዓልቲ ኣብ ከምዚኣ እንድሕር በጺሑ ከምዚኣ ጌርና ክንቅበሎ ኢና ንብል ነርና። እታ ራእይ ከዓ መጽያትልና። ናይ ብሓቂ ኣኹሪዕና እዩ፣ ኣኹሪዕና እዩ። ቢንያም ግርማይ ናይ ብሓቂ ሓበን ኤርትራውያን እዩ። እዚ ናይ ሎማዓንቲ ሓጎስ ብጣዕሚ ደስ ዝብል እዩ። ናይ ቢንያም ግርማይ ሃይሉ እዚ ሎማዓንቲ ኣኺብና ኣለና። ናቱ ዮሃና ክብል እየ ተቐሪበ ዘለኹ። መጀመርያ ንዕኡ ቢንያም ግርማይ ምስ ሰበይቱ፣ ምስ ጓሉ፣ ምስ ኩሎም ኣሕዋቱ፣ ምስ ስድራ ቤቱ እየ ዝብል። ብፍላይ ንኣቡኡ ግርማይ ሃይሉ ምስ ዘን ጋንታታት ኮይኑ ኣኻኺብና ዘሎ፣ ምስ ጋንታ ገጀረት፣ ጋንታ ፍሒራ ኮይኑ፣ እዚ ምድላዋትና ብጣዕሚ ዘሐጉስ፣ ብጣዕሚ ዘሐጉስ ዮሃና፣ ዮሃና ይብል። ብጣዕሚ እየ ተሓጒሰሉ ዘለኹ። ናይ ሎሚ ይበልጽ፣ ናይ ሎሚ ይበልጽ። ምስ ህዝብኻ፣ ምስ መተዓብይትኻ፣ ምስ ኩሉ ሰብ፣ እንዳ ዜና ብፍላይ ዝገበርኩም ኣቀባብላ፣ እቲ ሰብ ወጺኡ ጎደና ሰላም ሰላም ክብለካ ከሎ፣ እንዳ ካብዚ ንላዕሊ የለን ኢኻ ትብል፣ ብጣዕሚ ኢኻ ትሕጎስ። ተሓጒስና፣ እንቋዕ ሓጎሰና ይብል ሰብ። እንታይ የርእየካ? ማዕረ ክንደይ ተወፋይነት ኣሎ ኣብ ኮርሶ ወይ ኣቀባብላ ክገብረልካ ከሎ፣ ከም ሰብካ ዝጽበየካ፣ ትጽበዮ ነገር እኳ ተኾነ ግን ልዕሊ ትጽቢትና ኮይኑ። ነዚ ህዝብስ 10 ግዜ ተትዕወተሉ ኢኻ ትብል እሞ፣ ከም ንዕወት ከኣ ንተኣማመን ኢና። ተኸፊቱ ኣሎ። ኣምላኽ ምሳና ይኹን። ኣታ ሽደነ በዓል ጽኑዕ መትከል፣ ዋሕስ ናይዛ ደሙ ዓንዲ ሕቖ ማእከል። ኣታ ሽደነ በዓል ድርብ ዋልታ፣ ዓይንኻ ዘደምቕ ኣብቲ ሜዳ ጸላሊካዮም ጎበዛይ፣ ኣብቲ ዓቐብ ወዛሊካዮም ኮላይ። ገለስ ኣለካ ብምንታይ እሞ ክትገልጾ? ፈታቲንካዮ ስለ ዝዓበየ ከመይ ክገልጸካ? ዘይተደፍር ንጉስ ዝብል ተባዕ ጓሳ። ፕሮፌሽናል ተቐዳዳማይ ቢንያም ግርማይ ኣብ ፋልማይ ናይ ግራንድ ቱር ውድድር ተሳቲፉ ብሉጽ ብቕዓት ድሕሪ ምንጽብራቑ፣ ካብ በዓል ማርክ ካቨንዲሽ ዝኣመሰሉ ዓበይቲ ተቐዳደምቲ ከይተረፈ ዓቢ ኣድናቖት ከትርፍ ክኢሉ እዩ። እዎ፣ ብመጀመርታ እኮ ብኹሉ ሙሉ ማለት እዩ፣ ብሓፈሻ ሓንቲ ኮርሶ መጀመርታ ግዜ ዝኣተኹላ ጽቡቕ ዓወት ኣመዝግበላ። ጂሮ ዲታልያ እውን ኦፍ ኮርስ ብናይ ህዝብና ወገን ገዲፍካ ተዘይኮይኑ ብናይ ጋንታና ከም መላመዲ እየ ክኣቱ ተባሂለ ነይረ። ብኸምኡ እዮም እውን እቶም ንዓይ ዝሕግዙ ደሓን ዝኾኑ ተዋሂበ። ስለዚ ብሓፈሻ ከምዚ ኣይተጸበይዎን፣ ዋላ ኣብቲ ቦላታ ስኒ ዳርጋ ሓንቲ ግዜ መጀመርታ ካልኣይ ምስ ወጻኹ መጀመርታ መዓልቲ እያ ድብል ዘረባታት ነይሩ። ሽዑ ካልኣይ ሳልሳይ ግዜ ምስኦም ክኣቱ ምስ ጀመርኩም ዋላ እሶም ስኒ ተገሪሞም። ስለዚ ሓንቲ ድዕለለኒ ካቫንዲሽ ኣነ ከማኻ መጀመርታ ግራንድ ቱር ክጻወት ከለኹ ስኒ ኮርሶ የወዳእኹን ኢሉስ ነጊርኒ። ንስኻ ከምዚ ኢልካ ክትገብር ከለኻ ስኒ ማዕረ ክንደይ ፍሉይ ነገር እዩ። ንዓይ ብጣዕሚ እየ ሕጉስ። ስለዚ ኩሎም ማለት እዩ ብሓፈሻ ኩሎም ዋላ ኣርምስትሮንግ ዝበሃል ናይ ሳይክል ነበረ፣ ኩሎም በዓል ፍሮም ዋላ በዓል ፒተር ሳጋን ብናተይ መልእኽቲ ገይሮም እዮም ሽዑ ተሓጒሶም። ስለዚ ናይ ብሓቂ ኣብ ሳይክል ስን ዓቢ መቓይሮ እዩ። ኣብ ኩዕሶ ይኹን ኣብ ካልእ ውድድራት ኣለዉ ጸለምቲ ተወዳደርቲ። ኣብ ሳይክል ግን ተወዳዲርና ዓወት ነብጽሓሉ ግዜ በጺሑ ስኒ ብጣዕሚ ዓቢ መድረኽ እዩ ኮይኑ ዘሎ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። እያ ዝዓደይሲ መመሊሳ ወትፍቶ። ዘውደይሲ መመሊሳ ወትፍቶ። ኣብ ውድድር ጂሮ ዲኢታልያ ዝተሳተፉ ሰለስተ ኤርትራውያን ፕሮፌሽናል ተቐዳደምቲ፣ ማለት ቢንያም ግርማይ፣ መርሃዊ ቅዱስ ከምኡውን ናትናኤል ተስፋጽዮን፣ ብምኽንያት መዓልቲ ናጽነት ኤርትራ ካብ ሰለስቲኦም ሓደ ናይ መድረኽ ዓወት ከመዝግብ መደብ ከም ዝነበሮም ኮይኑ እውን ከም ትምኒቶም ብቢንያም ግርማይ ሰሚሩሎም እዩ። ዝነበረ ቅንያት በዓል ናጽነት ስለ ዝኾነ ብብዝሒ ኤርትራዊ እውን ይመጽእ ነይሩ ባንዴራ ሒዙ። ሕጂ ኩሉ ግዜ በዓልቲ ናጽነት ስኒ ግድን ሎሚ ገለ ፍሉይ ዝኾነ ታሪኽ ክትሰርሑ ኣለኩም፣ ናይ ናጽነት ወፈያስ ግድን ክተምጽኡልና ኣለኩም ድብል ስኒ ብዙሕ ሰብ ክስታይ ይገብረና ነይሩ። ኣሕና እውን ከምኡ ንብል ነርና። ዳርጋ ክሳብ 24 ጉንበት ትኣክል ስኒ ግድን ሓንቲ ድኾነት ወፈያ ትኸውን ንበዓልቲ ናጽነት ስኒ ግድን ዓወት ክነምጽእ ኢና ኢልናስ ኣነ፣ መርሃዊ፣ ናትናኤል ስኒ ከምኡ ንብል ነርና። ስለዚ ካብ ሰለስቴና ስኒ ዋላ ናይ በይንና ናይ ግሩፕ ነይራትና ቻት ንገብር ክሳብ 24 ጉንበት ስኒ ግድን ካብ ሰለስቴና ስኒ ቀዳማይ ክነምጽእ ኣለና ኢልና ስኒ ክስታይ ጌርና ነርና። ሕጂ ማዕከናት ዜና ካብ ምንታይ ሰሚዖማ፣ ቅድሚ ኣብታ ዕረፍቲ ዝነበረትላ መዓልቲ ሶኒ እዮም ሓቲቶምኒ። ከምዚ ኢልኩም ስኒ ናይ መዓልቲ ናጽነት ከምዚ ትብሉ ኣለኩም ሓቂ ድዩ? እወ ናይ ብሓቂ ሓቂ እያ። እዚ ዘለናዮ ኩሉ ስኒ መዓልቲ ናጽነት ስለ ዝኾነ ንዓና ኸኣ ኢንዲፐንደንስ ደይ ዓቢ መዓልቲ ስለ ዝኾነ ቅድሚ እዛ መዓልቲ እዚኣስ ግድን ሓደ ዝኾነ ክነበርክት ኢና ኢልና ስኒ መብጽዓ ኣቲና ነርና። ኣይጸንሐትን ከኣ ንጽባሒታ መዓልቲ ብምዃና ዓቢ ደስታ እዩ ማለት እዩ። እታ መዓልቲ እቲኣ ከይሓለፈት ኮላ ስኒ ግድን ሓደ ዓቢ ዝኾነ ጽምብል ክነሕልፍ ኢና ተባሂልና። እንድዒ ብጣዕሚ እየ ሕጉስ። ብሓፈሻ ከኣ እታ መዓልቲ እቲኣ ወዲ ጋንታይ ተዓዊቱ ከምዚ ገይሮም ጋንታይ ንዓይ ኣኽቢሮም ብናትና ቋንቋ ገይሮም ብትግርኛ ጽሒፎም እንቋዕ ሓጎሰካ ኢሎም ክገብሩ ከለዉ ከኣ እዚ ከኣ መሊሱ ድርብ ዓወት ማለት እዩ። ጋንታኻ ማለት ስኒ ከማኻ ኮይና ትኸይድ ኣካል ስለ ዝኾነ ብጣዕሚ እየ ሕጉስ ማለት እዩ። ብጣዕሚ ከኣ ደስ ኢልና ኮሪዕና። እቲ ዝበልናዮ ስኒ እንኳዕ ኣብ ተግባር ከኣ ኮነ ኢልና። ኣብታ መዓልቲ እቲኣ ብሓንሳብ በጋጣሚ እዛ ጋንታ እዚኣ ብምልእታ ኣብ ጸወታ ስለ ዝነበረት፣ እቲ ጸወታ ኣጋጣሚ ተጠቒምና ብምሉእና ብሓባር ኮይና ንሪኦ ኔርና። ሓጎስና ክንቋጻጸሮ ኣይከኣልናን። ናይ ብሓቂ እቲ ደይእመን የእሚንና፣ ኣንብሊቨብል ዝበሎሲ ናይ ብሓቂ ኢና ኣሚናዮ። ንኣምኖ ኸኣ ኔርና ኢና። እዘን ጋንታታት እዚአን ትሪእወን ዘለኹም፣ እዚ ኩሉ ጭርሖታት ሒዘን ዝመጻ ዘለዋ ኸኣ ኩለን ደዕበዮ ነዚ ቆልዓ እዚአን። ብንእሽትኡ ከሎ ኣጆኻ ኢለን ድኾስኮስኦ፣ ኣብዚ ደረጃ እዚ ንኽበጽሕ ዝተመነያሉ እየን። ትምኒተን ከኣ ረኺብና ኣለና። የቐንየለይ። ናትካ ምዃነይ ስፋት ተሓቢነ። ኣብቲ ሜዳ ጸላሊካዮም ጎበዛት። ኣብቲ ዓቐብ ወዛሊካዮም ብፍላይ። ከመይ ክገልጸካ ኣታ ከመይ ዲኻ ዘይተድፍር ንጉስ ዒመይ ትብል ተባዕ ጓሳ ታሪኽ ኣያታትካ መሊስካ ትደግሞ ዓለም ዘሰመሞ ሽደነየ ናትካ ምዃነይ ስጋ ተሓቢነ። ቢንያም ግርማይ ኣብታ ብፍላይ ዝደመቐላ ናይ 10ይ መድረኽ ውድድር ቅጽበታዊ ውድድር ንምክያድ ውሑዳት ኪሎ ሜተር ምስ ተረፎ መንገዲ ስሒቱ ዓወቱ ካብ ምጉንጻፍ ንስክላ ዘምለጠላ ኣጋጣሚ እታ ካብ ኣእምሮኡ ፍጹም ዘይትሃስስ ፍጻመ ምንባራ እዩ ዝገልጽ። እወ፣ እዛ ፍጻመ እኮ ናይ ብሓቂ እታ ኮርሶ ካብ ንጅምር ዳርጋ ጋንታና ምልእቲ ብዙሕ ኣኼባ ጌርናላ። ኣሎ ድበሃል ኩሉ ተጻዋታይ ናይ ጋንታና ንዓይ ክሕግዝ ከም ዘለዎ ተነጊሩ፣ ኩሉ ማለት እዩ። ብዙሕ ምድላዋት እዮም ጌሮምላ። ሕጂ ኩሉ ውድድር ነበረስ ዳርጋ ብኣና ይኽእል ነይሩ። ብኡ መንጽር ከኣ ኣልፐሲን ማለት እዩ። እቲ ዝሓሸ ዕብለላ ነበረ ግን ኣባና እዩ። ስለዚ ብዙሕ ጸቕጢ ይግበር ነይሩ። ጸቕጢ ተዘይኮነስ ዳርጋ ምትብባዕ እዩ ድበሃል። ሕጂ እቲ መወዳእታ እታ ዓቐበት ወዲእና 20 ሰባት ምስ ወጻና ብሬድዮ ይዛረቡኒ ነይሮም። ሕጂ ብብዝሒ ከምዚ ይስረቕ ነይረ ዳርጋ ዝበዝሐ ቴንሽን ስኒ ቢንያም ከምዚ ክትገብር ኣለካ፣ ባዕልኻ ክትነግሮም ኣለካ፣ ሰስርሖም ባዕልኻ ክተፍልጦም ኣለካ። ሽዑ ብኡ እንዳተዛረበኒ ከሎ ኣነ እውን ኣይተረዳእትን። ትቕ ኢላ ትቕጽል መሲላትኒ። ሰብ እንዳረኣኹ ከሎስ ትቕጽል ጥራይ ኮይኑ መሲልኒ ጽርግያ። ሽዑ ደሓን እዩ ግን ከምዚ ቀልጢፈ ተቋጻጺረ ክምለስ ክኢለ። እሳ እውን ዳርጋ ዓባይ ጌጋ እያ ነይራ። ኣነ ብዙሕ ክምለስ ክኢለ፣ ብዙሕ መጥቃዕቲ እውን ይገብሩ ነይሮም። ብሓፈሻ ግን ንፉዓት ጋንታ እዮም ነይሮምና። ብኡ መንጽር እውን ኩሎም ማለት እዩ። ሸሞንተ ተቐዳደምቲ ነይርና፣ ሸውዓቲኦም ንሓደ ሰብ ክሕግዙ ከለዉ ዓቢ ሓላፍነት እዩ ማለት እዩ። ስለዚ ብብዝሒ ስለ ንዓይ ዝዛረቡኒ ነበሩ ብሬድዮ እየ ቴንሽን ቁሩብ ሰሪቐ ኣንጎሎ ስሒተ ነይረ። ብሓፈሻ ክረአ ከሎ ግን ደሊናያ ነበርና ነዚ ዓወት ስኒ ኩሉ ማለት እዩ፣ ብጋንታና ኹን ከምኡ እውን ብህዝቢ ራብዓይ፣ ሳልሳይ፣ ካልኣይ ኣብዚ ኩሉ ነጥብታት ስኒ ክኣቱ ቀኒኤ። እሞ ከዓ ትገብር እንዳደለኻ እንዳኸኣልካ ከለኻ ክሓልፈካ ከሎ ዓወት ስኒ ብጣዕሚ ብኡ መንጽር እያ። ኣነ ሽዑ ዋላ እታ ቦላታ ስኒ ካብ 380 ስኒ ዋላ ኣብ ፍላት ድኾነ እውን ክጅመር ኣይክእልን እዩ ቦላታ። ሕጂ እቲ ድሌት ስለ ዘሎ እዩ፣ ዋላ እቲ ስምዒት ከዓ ስለ ነበረ ቀልጢፈ ክጅምር፣ በቃ እንድዒ ከምዚ ተሓንጻጽ ምስ ረኣኽዋስ እሞ ከዓ ከምቲ ናይ ካልእ ግዜ ከይተባኣስካ ከይበልካ ጋንታ ሓጊዞምኻ መወዳእታ ኣብጺሖምኻስ ልዕድ ነበረ። ሽዑስ ከምዚ ፍሉይ ስምዒት ነይሩ ወይ ፍሉይ ሓቦ እዩ ነይሩ። እቲ ዓወት ዓወት ኩላህና እዩ። ከም ወላዲ መጠን ትፈርሕ፣ ብፍላይ እቲ መንገዲ ምስ ሰሓተሲ እቲ ዝነበረ ማዕረ ክንደይ ተጠማቲ ምዃኑ የፍርሓካ። ናበይ ናበይ ከይዶም፣ ካበይ ናበይ ሃዲሞም፣ እንታይ እስከ ዓይነት ስካቶ ተገይሩስ ኦሮማይ ኢኻ ትብል። ክንደይ ግዜ ዕድል ደይብልና ኢልካ ኢኻ ተብል። ግን ብዝኾነ ተጠውዩ ምስ ኣርከቦም ኣብቲ 2 ኪሎ ሜትር ክተርፎም ከሎ ህርመት ልብኻ ውስኽ፣ ኣይ ሓጎስ ኣይ ሓዘን ትኸውን። ከም ወላዲ መጠን ከኣ ብሰላም መወዳእያ ትብል። ግን 20 ስለ ዝተረፉ ከምዚ ተኣማሚንና፣ በቃ ተኣማሚንና ብጣዕሚ እቲ ሰብ ተኣኪቡ ክርኢ ከሎ ወለዲ፣ ሕጂ ካብ መንእሰይ ሓሊፉስ ናብ ወለዲ እዩ ኮይኑ። ዓቢ ሰብኣይ፣ ዓባይ ሰበይቲ እንኳዕ ሓጎሰካ፣ እንኳዕ ሓጎሰካ ክትበሃል ከላ። እቲ ሃዋህው ዓቕሚ ናይ ቢንያም፣ ዓቕሚ ናይ ኤርትራ ኣነጺሩ ዘርኣየ ስለ ዝኾነ፣ ንብዙሕ ሰባት ኣገሪሙ እዩ። ብዙሓት ሰባት እዮም ከዓ ዝሓቱኻ። እቶም ኣፍልጦ ዘይብሎም፣ እታ ናይ ቀረባ ኣፍልጦ ዘለዎም ብዙሕ ዮሃና ኣብሉኻ። እቶም ካልኦት ከዓ ስጋብ ክንደይ ዓቕሚ ኣለዎ ድዩ ኢሎም ከዓ ክሓቱኻ ከለዉ፣ ብኡ ልክዕ ድማ ፍናን ይስምዐካ። እና ናይ ቢንያም ውድድራት ከዓ ኣብ ሙሉእ ዓለም ዝነበረ ስለ ዝኾነ፣ እቲ ዓወታት ከዓ ክደራረብ ከሎ ኣዝዩ እቲ ሰብ ግን ይግረም። ስጋብ ክንድዚ ዓቕሚ ኣለዎ ድዩ ይብሉኻ። ኣነ ሕጂ ብወገነይ ናይ ቢንያም ዓቕሚ ናይ ሙሉእ ህዝቢ ናይ ሃገር ዓቕምን ባብ ዘርሓወ ኢለ ክገልጾ እፈቱ። ንምንታይ? እዚ ዓቕሚ እዚ ብዓለም ደረጃ እንድዩ፣ ኪኖኡ እውን ብዙሓት ቢንያማት ከም ዘለዉ ነቶም ካልእ እውን ዘብርሀ ኢለ ክገልጾ እፈቱ። ቢንያም ግርማይ ኣብ 10ይ መድረኽ ጂሮ ዲ ኢታልያ ብዘደንቕ ብቕዓት ንመወዳድርቱ ብቕጽበታዊ ውድድር ኣላሽ ኣቢሉ ድሕሪ ምዕዋቱ ስምዒት ተዓዘብትን መቕርቡን ከመይ ነበረ? ናይ ብሓቂ ዝብለካ ኣብታ ናይ 10ይ መድረኽ ዝተዓወተላ ብዘይ ምግናን እየ ዝብለካ፣ ካብ ዓወት ዝብገስ እቲ ትርግታ ህርመት ናይ ልበይ ኣዝዩ ልዒሉ እዩ ነይሩ፣ ብዘይ ምግናን እየ ክብለካ ዝኽእል። ምኽንያቱ እታ ውድድር ካብ መጀመርያ እየ ተኸታቲለያ። ብዙሕ ብድሆታት ዝነበሮ፣ ብፍላይ ኣብቲ ናይ መወዳእታ 10 ኪሎ ሜትር ዘጋጠሞ ብድሆታት ኣዝዩ ከቢድ እዩ። ንዕኡ ሰጊሩ ኣብ መወዳእታ ድማ እቲ ዝገበሮ ቅጽበታዊ ውድድር ናይ ብሓቂ ልብኻ ድምስጥ፣ እንድዒ ኣነ ክቋጸሮ ኣይከኣልኩን ማለት እዩ። ኣዝዩ ሓያል ቅጽበታዊ ውድድር ይካየዱ። ልዕሊ ኩሉ ዝተዓወተት ኣዝየ ተሓጒሰ ማለት እዩ። ብፍሉይ ካብቲ ደሐጎሰኒ ድማ ኩላና ከም ንፈልጦ ቫንደርፑል ኣዝዩ ሓያል ተቐዳዳማይ፣ ኣብ ቅጽበታዊ ውድድር ኣብ ኩሉ ሓዃር ዓቐበት እዩ ከማን ማለት እዩ። ስለዚ ምስኡ ተጠማጢሙ ብኣዝዩ ዘደንቕ ቅጽበታዊ ውድድር ምስዓሩን ቫንደርፑል ከኣ ኣሚኑ ንቢንያም ኮንግራጁሌሽን እንቋዕ ሓጎሰካ ክብሎ ክርኢ ከለኹ ኣዝዩ ፍሉይ ካብዚ ናይ ቅድሚ ሕጂ ዓወታት ብፍሉይ ክገልጾ ክእል ማለት እዩ። ኩሉ ግዜ ይከታተሎ እየ ኮርሶ ናይ ቢኒ። ካብ መጀመርያ ዋላ ነዊሕ ኪሎ ሜተር ይኹን ኣብቲ 10 ኪሎ ሜተር ክበጽሕ ከሎ ግን ፍሉይ ህርመት ልብኻ ወስኽ፣ ድኾነ ትገብሮ ነገር እውን ኣይርድኣካን እዩ። ሕጂ ቀዳማይ ከይወድቕ እየ ዝፈርሕ፣ ኩሉ ግዜ ምጭቕጫቕ ኣሎ ኣብቲ ቦላታ ቦታ ንምሓዝ ብዙሕ ነገራት ስለ ዘሎ ከይወድቕ ብሰላም ክውድእ እየ ዝጽበዮ ኩሉ ግዜ። ምስ ተዓወተ ግን እንድዒ ፍልይቲ እያ ብጣዕሚ ንዓይ። ከምዚ ጂሮሲ ንኽሳተፍ ንዓይ መዳለዊ ክኾነኒ እየ ክኣቱ እብለኒ ስለ ዝነበረ ተዓዊተ ክሪኦ ከለኹ እንድዒ ቃላት ዝረኽበላ ኣይመስለንን። ኣብቲ ሽዑ ዝነበረ ስምዒተይ ኣዝዩ ዝተፈለየ እዩ። ከምዚ ሓጎስ ናብ ካልእ ነገር እዩ ዝወስደካ፣ ናብ ንብዓት ናብ ገለ እዩ ኣድሂብና። ብጣዕሚ ኣምላኽ ይመስገን ኣዚና ተሓጒስና ኢና። ንኹላትና እንቋዕ ሓጎሰና። ብስፖርቲ ከምዚ እናበለ እዩ ዝቆልዓ ዓብዩ። ግን ናቱ ራእይ ይረኣየና ነይሩ እዩ። በቲ ኣቡኡ ዝገብሮ ኩሉ ነገር ይረኣየና ነይሩ እዩ፣ ከምዚ ከም ዝበጽሕ። ግን እዛ ናይ ትማል ዝገበራ ዓወት ግን ፍልይቲ እያ ንዓይ ኣብ ህይወተይ። ክንደይ ዓወታት ርኢና ኢና፣ ብዙሓት ኤርትራውያን ብዙሕ ታሪክ ገይሮም እዮም እሞ፣ ከምዛ ናይ ትማል ግን ኣብ ህይወተይ ደሐጎሰትኒ ነገር የላን። ስጋብ ንሕዞን ንጭብጦን እዩ ጠፊእና። ስለምንታይ እታ ባንዴራ ኤርትራ ኣብ ላዕሊ ምስ ተሰቕለት፣ ይትምነይ ነይረ፣ ከምዚ ዓይነትሲ ክንበጽሖ ንኽእል ዶ ንብል ነይርና ኢና። ሕጂ ኣርእዩና ስለ ዝኾነ እዚ ቆልዓ ዕድመን ጥዕናን ሃቦ እየ ዝብል፣ ኮሪዕና ኢና። ልክዕ እዩ፣ ግርማይ ሃይሉ ወዲ ማሕበርና ኮይኑ፣ እዚ ቆልዓ እዚ እውን ኣብ እግርና ዝዓበየ እዩ። ኣብ ጎዳይፍ እዩ ትካሎም። በቲ ጎዳይፍ ደበለ ብዙሕ ዝምድና ኣለና። ንሕና እዚ ጸወታ እዚ ክንከታተሎ ቀኒና ኢና ብዝተፈላለየ መገዲ። እንተኾነ ግን ኣብቲ ሽዑ መዓልቲ ናይዛ ናይ መጨረሻ መዓልቲ ኣብ ስራሕ ነይረ ኣነ። ከማይ ዝመሰሉ ሰባት ከዓ ክከታተሉ ነይሮም፣ ስራሕ እንዳቋረፁ እንዳበልኩ ይከታተሉ። እዛ ዓወት እዚኣ ምስ ረኣየና ብኣውያት ኡ ኢሎም ዝተጨዱ ገለ ሓዊ ዝኣተወና ኮይኑ ተሰሚዕና፣ ኩልና ስድራ ቤትና ጎይና መጺና፣ ሓጎስና ወሰን የብሉን። ብጣዕሚ ዮሃና ሓበን ሙሉእ ኤርትራ እዩ። የቐንየልና ከምዚ ኢልኩም ምሕታትኩም ከኣ። ናይ ዮሃና መልእኽትስ፣ ዋእ፣ እንታይ ከዛረቦ እሞ? እንዳ ዜና ከማን ክንዱ ኣይተደወለን ኢኻ ትብል። ብጣዕሚ ኢኻ ተብል። ተቐበልኮም ዘይተቐበልኮም በዚ ኣጋጣሚ እንኳዕ ሓጎሰና፣ ሶሪ ይብሎም በቃ። ከምዚ ኮነ ኢልካ ዘይተቐበልካዮም እዩ ዝመስሎም። ግን ሰኣና ረኽቦ እየ እቲ ሰብ ኣቢሉ። ተሓጒስና። 4 ሰዓት ሙሉእ ቴሌፎን ክትዛረብ ከለኻ ብጣዕሚ ብጣዕሚ እንኳዕ ሓጎሰና ንኹላህና እያ ትብል። ኣብ ደገ ዝቕመጡ ዕሉላት ኤርትራውያን ደገፍቲኸ ኣብ ዓወት ቢንያም ግርማይ እንታይ ተራ ነይርዎም? እዎ፣ ናይ ተዓዛቢ ደይኮነስኒ ናይ ስድራ ማለት እንዲ፣ ኩሉ ህዝቢ ኤርትራ ስኒ ከም ተዓዛቢ ይኮነን ዝርእየካ። ከምዚ ኩሉ ግና ንርእዮ ስኒ ከም ተዓዛቢ ጽግዕ ኢሉ ይኮነን ዘጠቓዓልካ። ባንዴራ ኣሎ ምስኡ፣ እቲ ደሎ ቲፎዞ ከም ናይ ኣስመራ ስምረት ኣሎ፣ ብሓንሳብ ተኣኪቦም ይምጡ እዩ። ስለዚ እንድዒ ናይ ስድራኻ ደገፍ ኣብ ጎንኻ ተሎ ኩሉ ግዜስ ዕዉት ኢኻ። ስለዚ ኣብ ሓንቲ ክርድኦ ደለዎ ከዓ ኩሉ ማለት እዩ። ኣብዚ ንሕና ንገብሮ ደለና ስኒ ሰብ ተዘይህሉ ነይሩ ደተባባዕካ ስኒ ከቢድ እዩ ክትበጽሖ። ስለዚ እዚ ኩሉ ነምጽኦ ደለና ዓወት ከዓ እሶም ከዓ ማዕረ ክንደይ ተራ ከም ዘለዎም ኣብዚ ናትና ዓወት ስኒ ኩሉ ሰብ እንድዒ ድስሕቶ ይብልኒ ኣነ። ብፍላይ ሞራል ትረክብ ከለኻ ስኒ ኣብ መስርዕ ይኹን ኣብ መወዳእታ ስኒ ግድን ኣሎ ባንዴራኻ ወይ ናትካ ቋንቋ ኣጆኻ ድብለካ ዋላ ሰብ ክትረክብ ከለኻ ስኒ ብጣዕሚ ኢኻ ትሕጎስ። እንድዒ ኣነ ብናይ ቲፎዞ ደይኮነ ብናይ ስድራና ስኒ ኣብ ኩሉ ደሎ ኤርትራዊ ደገ ብጣዕሚ እየ ድሕጎስ። ብፍላይ ከኣ ንዕኦም እንኳዕ ሓጎሰኩም። ኩሉ ሰብ እሱ እዩ ድጽበያ ነይሩ ኣብ ውሽጥና ኣብ ደገን ደሎ እንኳዕ ሓጎሰና። ካብ ኣነ ዝተዓወትክዎ እሶም ዝተሓጎስዎስ ብጣዕሚ ደስ ኢሉና። ኣነ ብኩሉ ማሕበራት መራኸቢታት ክርእዮ ከለኹ ኣብ ኣስመራ ነበረ ስምዒት ዋላ ኣብ ደገ ነበረ ፍራንክፈርት መጺኦም ክንዲ ምንታይ ድኾኑ ህዝቢ ባንዴራ ሒዞም እንድዒ በቃ ናቶም ስምዒት ክርእዮ ከለኹስ ብጣዕሚ እየ ድሕጎስ። ንዕኦም ክገብሮም ኣለኒ ኢልካ ኢኻ ብዘለካ ኩሉ ነገር ተዋፋይነት ትገብር። እንኳዕ ሓጎሰና። ቢንያም ክዕወት ከለኹ ኣብ ደገ እየ ነይረ። ናይ ዓወት ቢንያም ግን ንኹላህና ኣዝዩ ሓበን እዩ። ንምንታይ ዕቑር ሃፍቲ ናይ ኤርትራ ዘሎ ዓቕሚ ኣነጺሩ ዘርኣየ ሓይሊ ስለ ዝኾነ፣ ኣብዚ ክትከየ ኬድካ ቦታ ሓያል ሓይሊ፣ ሓያል ፍናን ኮይንና፣ ብስኽትከየ ቦታ ናቱ ጸወታ ክህሉ ከሎ ስጋብ ክንደየናይ ነዛ ሃገር ዓቕሚ ኣሎ ዘነጸረ ስለ ዝኾነ፣ ኣብዚ ክትከየ ኬድካ፣ ኣብዚ ክትከየ ዓለም ብጣዕሚ ኩርዓት ኮይንና፣ ኣዝዩ ከኣ ደስ ኢለና። ኣብ 10ይ መድረኽ ኣብ ናይ መወዳእታ መዛዘሚ ሕንጻጽ ብቢንያም ግርማይ ዝተረትዐ ብሉጽ ተቐዳዳማይ ሆላንዳዊ ማቲዮ ቫንደርፖል ጸወታ ምስ ተዛዘመ ብቐጥታ ናብ ቢንያም ብምኻድ ኣብ የእዛኑ ብምቕራብ ሕሹኽ ከም ዝበሎ ብመስኮት ቴሌቪዥን ተዓዚብና ንኸውን ኢና። እንታይ ኮን ኢልዎ ይኸውን? እወ፣ ሸዓ እኮ ውድእ ምስ ኣበልና መጺኡ ሰላም ምስ በለኒ እየ እምበር፣ እታ ድበለኒ ፓቸ ኣብ ድሕሪ ውድድር እየ ርእያ። ውድእ ኣቢልና ግን፣ ወላ ሓንቲ ከማኻ ተቐዳዳማይስ ናይ ኣይረኣኹን። ሰብ ኣይኮንካን ኢልኒ። ምጽእ ኢሉ ሽዑ ሰላም ክብለኒ ከሎ ማለት እዩ። ሕጂ ሓደ ናይ ተቐዳዳማይ እቲ ንፉዕ ትብሎ ማለት እዩ። ብሓፈሻ ኩሉ ናይ ሳይክል ደበለ ድሰዓሮ ስኒ ከምኡ ክብለካ ከሎ ስኒ፣ ሕጂ ማዕረ ክንደይ ዓቕሚ ኣለካ እስኻ ኸኣ ይነግረካ ኣሎ ማለት እዩ። ስለዚ እሞ ካብ ዘይዝኾነ ሕብእብእ ከምኡ ክብለካ ከሎ ስኒ፣ እንድዒ ብጣዕሚ ምሻሎ፣ ዋላ ንዑስ ድዛረቦ ይጠፊእኒ፣ ሓጎሰይ ምግላጽ ስኢነዮ። ስለዚ ብጣዕሚ እየ ተሓጒሰ። ኣዝዮም ሓያላት ቅጽበታዊ ውድድር ጠቒስካዮም ኢኻ። በዓል ቢንያም በርሀ፣ ስብሓት ኣስመሮም፣ ዮናስ ዘካርያስ፣ ድሕሪኡ በዓል ሰናይ ጸጋይ ነይሮም እዮም፣ በዓል ሜሮን ተሸመ፣ ሜሮን ኣማኑኤል፣ በዓል መርሃዊ ኣይጉዱ ነይሮም እዮም በብእዋኑ ማለት እዩ። ናይ ቢንያም ግን ፍሉይ ቅጽበታዊ ውድድር እዩ። ካብቶም ዝፈልጦም ካብ ቅድም ይኹኑ ኣብ ግዜ ናይ ዝነበሩ ኣብዚ ናይ ዝሓለፈ እዋናት እቲ ዝበለጸ ቅጽበታዊ ውድድር ተቐዳዳማይ ቢንያም ግርማይ ማለት ኢለ ኣነ ክገልጾ እኽእል። እወ፣ ኣነ እኳ ኣብዚ እንድየ ድቕመጥ፣ ግን ኣጋጣሚ እዛ ዓወት እዚኣ ክትብል ኮላ፣ ጌሸ እየ ነይረ፣ ምስ ሓወይ እየ ነይረ። ንከታተሎ ነይርና፣ ብጣዕሚ ተሓጒስና። እታ ዘጋጠመቶ ንእሽተይ ክስታይ ከኣ ሰንቢዳትና፣ ግን እግዚኣብሄር ኣቕሊልዋ። ብጣዕሚ ሕጉሳት ኢና። ዓወት ከኣኒ ኩሉ ግዜ ምስ ቢንያም ይኹን እየ ድብል፣ ምስ ሙሉእ ህዝቢ ኤርትራ። ዮሃና፣ የቐንየለይ። ቢንያም ግርማይ ድሕሪ ምቁር ናይ መድረኽ ዓወቱ ንምጽንባል ኣብ ፖድየም ደይቡ ናይ ሓጎስ ሻምፓኝ ክነፍሕ ኣብ ዝዳለወሉ ዝነበረ ህሞት፣ ካብ ትጽቢት ብዙሓት ወጻኢ ብመኽደኒ ሻምፓኝ ዓይኑ ተሃሪሙ ካብ ውድድር ተኣልዩ ዝብል ዜና ናብ ሓፋሽ ምስ ተዘርግሐ፣ ስምዒት ተዓዛቢ ቅድድም ብሽክለታን ስድራ ቤቱን ከመይ ነበረ? መጀመርያ ኣይረኣኽዋን፣ ምስቲ ተሓጒሰ ዝነበርኩ ከምዚ ተገጨበ ጥራይ መሲልኒ። ደሓር ግን ተሃሪሙ፣ ሰባት ደሓን ድዩ ዓይኑ ገለ ምስ በሉኒ ሰንቢደ። ተኾይኑ ድዩ? ደሓር ደጊመ ምስ ረኣኽዎ እቲ ቪድዮ ግን ክትሃርሞ ከላ ርእያ፣ እዋ፣ እንድዒ፣ ሓቂ ዘረባ፣ ተፈራሪቕና፣ እቲ ሓጎስን እቲ ማህረምቱን ማለት እዩ። ምሸት ደዊሉ ደሓን እዮም ኢሉና፣ ግን ኣይትቐስንን ኢኻ። ቀንዲ ግን ብሰላም በቃ ክሓዊ እሞ ናይ ጸወታ ገለ ብዙሕ ኣይተሓሰብኩሉን። ናይ ጥዕንኡ ጥራይ ሓሲብኒ፣ እቲ ዓይኑ ከመይ ትኸውን ኢለ እየ ዝሓስብ ነይረ። ሕጂ ብኣካል ምስ ረኣኽዎ ብዝያዳ ከኣ ቀሲነ ማለት እዩ። እታ ሓጎስ እቲኣ መግለጺ የብላን፣ ግን ሓጺራትና በቃ ዘይተጸበናያ ከኣ እታ ቅድሚ ሰብ ስለ ዝሰማዕኩዋ ብኣ ተሰሚዓትኒ። ብዝኾነ እንኳዕ ሓጎሰና ንኹላህና። ሕጂ ማዕረ ህዝብና ኢና ኮይንና ማለት እዩ። ኣታ እዛ ዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ እዛ ዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ እዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ትፍቶ እያ እዛ ዓደይሲ፣ መመሊሳ እውን ትፍቶ። ትፍቶ እያ እዛ ዞበይሲ፣ መመሊሳ እውን ትፍቶ። ሕሉፍ ዝብላ ዓቢ መሰንእሽቶ፣ ኣባይኩም ደፈን ደቂ ዓደይ፣ ደቂ ሩባይ ውፉዳ ሓኒቶ። ቢንያም ግርማይ ኣብዚ እዋን ጥዕንኡ ኣብ ከመይ ኩነታት ከም ዝርከብን ከምኡውን ናይ መጻኢ መደባቱን ክገልጸልና እውን ተወኪስናዮ ነይርና። ሕጂ ግን ዳርጋ 90 ሚእታዊት ኣብ ጽቡቕ እየ ዘለኹ። ዝመጽእ ዘሎ ቁሩብ ሓደ ሓሙሽተ መዓልቲ፣ ሽዱሽተ መዓልቲ ኣዕሪፈ ናብ ስሩዕ ውድድራተይ ክጅምር እየ። ብሓፈሻ እቲ ቀንዲ መደባተይ ዘሎ እኮ ንሻምፒዮን ኤርትራ እዩ ማለት እዩ። እዚኣ እውን ካብቲ ቀንዲ ልዕሊ ኩሉ ተገድሰኒ ውድድር እያ። ስለምንታይ ሻምፒዮን ናይ ዓድኻ ኮንካ ኣብ ኩሉ ውድድራት ትገብሮ ባንዴራኻ ኣብ ነብስኻ እያ ዘላ። ስለዚ እዚ ማለት ብጣዕሚ ኣገዳሲ እዩ። ስለዚ ኣነ እውን ብጣዕሚ ተገዲሰ ክዳለወላ። I hope ከኣ ደሓን እንተኾይና ዓይነይ ኣብ ድሓጸረ ግዜ ጀሚረ እዛ ሻምፒዮን ኤርትራ ብዝግባእ ተዳልየ ናይ ዓወት ከምጻላ። ስለዚ ኣብ ጂሮ ኢታልያ ተዓዊተ፣ ኣብ ቱር ድ ፍራንስ ተዓዊተ፣ እታ ዓወት ግራንድ ቱር ዓወት እያ ትበሃል። ስለዚ ኣነ እውን እታ ሕልመይ ነበረት ኣብ ግራንድ ቱር ምዕዋት እንደ። ስለዚ እታ ጂሮ ከኣ ንዓ ብዝግባእ ምድላው ገይረ ናይ ዓወት መድረኽ በጺሐ። ኦፍ ኮርስ ዋላ ብጋንታና እውን ሓቲቶምኒ እዮም። ቅድሚ ኩሉ ዝሓተቱ እሶም እዮም። ክትዕርፍ ኢኻ ምስ በለኒ እቲ ሓኪም፣ እሞ ቱር ድ ፍራንስ ዘይትኣቱ? እሞ መደበይ ደይነበረ። ቱር ድ ፍራንስ ክኣቱ ተኾይነ ስኒ ነስመራ ይመጽእን እየ፣ ፕላስ መደባቶም እዮም ክነውሕ እዩ። እቲ ኩሉ ሒዘዮ ነበርኩ ስኒ ከም ብሓድሽ ሀ ኢለ ክጅምር። ስለዚ እሞ ኸኣ ግዜ ከለኒ ስኒ ንምንታይ እሞ ሕጂ ተሃዊኸ ድገብሮ ብዝብል ሓሳብ ኣይገብሮን እየ ምስ በልክዎም፣ ኣብ ዝሓለፈ ክልተ መዓልቲ ቢንያም ኣይጻወትን እዩ ድብል ዘርጊሖም። ብኡ ምቕጻል እውን ቱር ድ ፍራንስ ተዘይገበርኩስ ዝዓበየ መወዳእታ ናይ ሳይክል ዝኾነ ወርልድ ሻምፒዮን እዩ። ስለዚ ብልክዕ እቲ ብቕዓት ኣሎ። ስለዚ ንዓይ ከኣ እቲ ዝዓበየ ነገር ኣብ ወርልድ ሻምፒዮን ኢሊት ዋላ ቶፕ ስሪ ተምጺኻ ስኒ፣ ኣብ ኣፍሪቃ ደይኮነ ስኒ ኣብ ኣለዋ ድበሃላ ኣህጉራት ናይ ዓለም ስኒ እቶም ድመጻ መደላታት ስኒ ውሑዳት እየን። ስለዚ ኣብዚ ተሳቲፈ ኣነ ድሓሸ ብቕዓት ወይ ድሓሸ ውጽኢት ተምጻእኹ ዕጋበት ስለ ኮይኑ ዝስምዓኒ ብሓፈሻ ንኹሉ ማለት እዩ። ብኸምኡ ድብል ሓሳብ እየ ንወርልድ ሻምፒዮን ከኣ ካልኣይ መደብ ገይረ ክሰርሕ ተሰማሚዕና መጺና ምስ ጋንታና። ብሓፈሻ ግን ካብ ኩሉ ዝተማሃርኩዎ ካብ ዝሓለፈ ውድድራት ወይ ጌጋታት ስኒ ንሓደ ፕላን ጌርካ ኣብ መወዳእታ ክተብጽሖ ከለኻ እዩ ዝበለጸ ማለት እዩ። ስለዚ ብኸምኡ እየ ብመደብ ዝነበረ ክኸይድ ተገዲደ ወይ ከኣ ደስ ትብለኒ ንዓይ። ብሓፈሻ ካብዚ ከም ዝተዓዘብናዮ፣ ፈደረሽን ቅድድም ብሽክለታ ዞባ ማእከል በዚ ተረኺቡ ዘሎ ዓበይቲ ዓወታት ከይተዛነየ፣ ቀጻሊ ውድድራት እናሰርዐ ዓቕምን ደረጃን ተቐዳደምትን ክብ ከብል ዓቢ ዕዮ ገዛ ይጽበዮ ከም ዘሎ እዩ ዘብርሃልካ። ምናልባት እዚ ርዱእ እዩ፣ ኩልና ንፈልጦ፣ ኣብዚ ዓዲ ማዕረ ክንደይ ተቐዳደምቲ ኣለዉና፣ ኣነ ክገልጾ ኣይክእልን እየ። ቢንያም በዓል ዳንኤል ክጻወቱ ከለዉ እንታይ ነይሩ፣ ክብገስ ከሎ ቢንያም ከመይ ነይሩ፣ ምናልባት ቢንያም ይፈልጦ ኸውን፣ ኣነ ከበግሶ ከለኹ ናብ ሰንተር ክንሰዶ ከለና፣ ኣብ UCI ሰንተር፣ ንቢንያም ኣብ ናይ ዓለም መድረኽ ክመጽእ ከምዚ ክኸውን ኢልና ሕጂ ዋላ ኣፍና መሊእና ተተዛረብና፣ ክዕወቱ ምዃኖም ግን ኣነ ታሽም ነይርኒ፣ ትጽቢት ነይርኒ። ኣብ ነፍሲ ወከፍ ግዜ ዝሰደድናዮም ናይ ግዜ ጉዳይ ጥራይ ዝኸውን። ናይ ግዜ ጉዳይ እንታይ ማለት እየ? ዳንኤል ኣርኢና፣ ናትናኤል ኣርኢኦምና፣ በዓል ፍረ ኣርኢኦምና፣ መምስ ግዜኡ። እዚ ሕጂ ዘለናዮ ኣብ ከምዚ ዝኣመሰለ ግራንድ ቱር፣ እሞ ኸኣ ሰለስተ ኤሪትራውያን ክኣትዉ ካብ ኣፍሪቃ ቀሊል ኣይኮነን። እዚ ጻዕሪ ናይቲ ህዝቢ፣ ጻዕሪ ናይ ስድርኦም፣ ጻዕሪ ናይ መንግስቲ፣ ጻዕሪ ናይ ኩሉ እዩ። ናይቲ ፌደሬሽን ጥራይ ኣይኮነን። ምናልባት ፌደሬሽን ከም ወዳቢ ኣካል ነቲ ክገብሮ ዝኽእል ክገብር ይኽእል ይኸውን። ስለዚ እዚ ፌደሬሽን ሕጂ እውን ነዚ ሰለስተ በጺሖሞ ዘለዉ ጋንታ ንሰደሉ ግዜ፣ ኣብ ቱር ደ ፍራንስ ዘይኣተዉ ኣብቲ ሓደ ኣትዮም ኣብ ጂሮ ጸኒሑ ኣሎ። ሕጂ ንኣብነት ቢንያም ናትናኤል ገለ ካልኦት እውን ጸኒሖምና ኣብ ቱር ደ ፍራንስ ንሪኦም፣ ኣብ ቮልታ ስፓኛ ንሪኦም ሰባት እውን ክመጹ ምዃኖም ኣይጠራጠርን እየ ኣነ። ምኽንያቱ እቲ ኣብዚ ዘሎ ዕቑር ሃብቲ ናይ ተቐዳደምቲ ካብ መዓልቲ ናብ መዓልቲ ዘገርም ጥራይ ይኸውን፣ ዘገርም። ስለዚ ክመጽእ ከም ዝኽእል፣ እቲ ፌደሬሽን ከኣ ብዝለዓለ ደረጃ፣ ካብዚ ዘለና ዓቕሚ ብዝለዓለ ደረጃ ተሓተትቲ ምዃንና ስለ ዝገብረና፣ ኣዚና ክንጽዕር፣ ኣዚና ክንሰርሕ ከም ዝግብኣና እዩ ዝምህር። ተስፋ ግን ምሉእ ከም ዘሎ ግን ኣይጠራጠርን። ብሓፈሻ ኩሉ ነገር ማለት እንዲ፣ ኣብ ናትና ብውሽጥና ሓይሊ ክንሪኦ ከለና፣ ኤርትራዊ ማለት ስኒ ኣብ ኩሉ ድኸድካዮ ስኒ፣ ናይ ብሓቂ ከምዚ ደይሕለል ጻዕራም ድኾነ መንእሰይ ደሎ ኩሉ ማለት እዩ። ስለዚ ብናተይ መንጽር ክርእዮ ከለኹ፣ ካብ ውድድር ኣትሒዘ ዝተበገስኩሉ ህይወት ማለት እዩ። ኩሉ ነገር ስኒ ከም ኤርትራዊ ኮንካ ክትመጽእ ከለኻ ኣብቲ ውድድር ኣሎ ጽቡቕ ነገር። ኤርትራዊ ተባሂልካ ኣብ ኣፍሪቃ ስኒ እታ ናይ ኮርሶ ዝኾነት እታ ንግስቲ ዓድስ ንሳ እያ። ስለዚ ብኡ መንጽር ግን ኣብቲ ናይ ጋንታታት ፕሮፌሽናል ትሪኦ ከለኻ፣ ከለና ዓቕሚ ስኒ ተጻወትቲ ግን ውሑዳት። ስለዚ እዚ ኸኣ ግድን እዩ። በዓል ዳንኤል ነበሩ ከፊቶሞ፣ ሽዑ እውን በዓል ኣማኑኤል መጺኦም፣ እቲ መድረኽ እንዳተኸፈተ መጺኡ። ሕጂ ብዝሕና ዝበጻሕናሉ ኸኣ ግዜኡ ኣኺሉ ስኒ ተወዳዳርነት ምዃን ተሪፉስ ናይ ዓወት መድረኽ በጺሑ። ስለዚ እውን ትሰምዕ ኢኻ እኮ ሕጂ፣ ዋእ፣ ከምዚ ተጻወትቲ ኤርትራውያን ደሊና ከምዚ ከምዚ፣ ገና ካብ ጋንታና ብፍሉይ ዳርጋ ምስ ኤርትራ ብጣዕሚ እዩ ፍቕሪ ዘለዎም። ኩሉ ማለት እዩ፣ ዋላ 24 ጉንበት ቀዳማይ ወዲ ጋንታና ምስ መጸስ፣ ምስ ወጸስ ብትግርኛ ገይሮም፣ እንቋዕ ሓጎሰና፣ ርሑስ 31 ዓመት በዓል ናጽነት ይግበረልኩም ኢሎም ስኒ ብትግርኛ ኢና ዘርጊሕና። ስለዚ እዚ እውን ንባዕሉ ስኒ ብጣዕሚ ኢና ተሓጒስና። ኩሎም እውን ተሓጒሶም ማለት እዩ። ስለዚ ንቐጻሊ ስኒ እንድዒ ከምዚ ደለናዮ ሓደ ክልተ ደይኮና ንሳተፍ ስኒ፣ ኣምላኽ ሓግዞም ኣብ ዘለዉ ከኣ ነፊዕና ብሓፈሻ ኩላትና ሓዋስ ሰሪሕና ስኒ፣ ኖ፣ ኖ፣ ርግጸኛ እየ። ካብዚ ዘሎ ንላዕሊ ስኒ ኩለን ጋንታና ዘይኮነስ ተዓበያ ዋላ በዓል ኢኒዮስ ዝበሃላ ስኒ፣ ኣብ ኤርትራውያን ተቐዳደምቲ ኢንቨስት ክንገብር የለን። ኣፍሪቃውያን ገዲፈን ስኒ ዋላ ኣብ ኤርትራውያን ጥራይ። ስለዚ ማዕረ ክንደይ ዓይኒ ኣባና ኣስፊረን ኣለዋስ ደርእየካ እዩ። ስለዚ ንቐጻሊ እውን ናይ ብሓቂ ዓቢ፣ ዓቢ፣ ዓቢ ማዕጾ እዩ ተኸፊቱ ዘሎ። ንብምሉእ እቲ ኣብ ጽርግያ ወጺኡ ንቢንያም ናይ ሓርበኛ ኣቀባብላ ዝገበረሉ ኣፍቃሪ ብሽክሌታ ብሽም ሃገራዊ ፌደሬሽን ብሽክሌታ ኤርትራ የቐንየልና ይብል። የቐንየልና ዘድልዮ ኣይኮነን ብርግጽ፣ ምክንያቱ እቲ ስድራ ቤት ብሽክሌታ ዝበሃል ንበዓል ቢንያም ኣብ ደረጃ ብጺሕዎም ዘሎ ብሞራል እሱ ስለ ዝኾነ፣ ኣብ ቀጻሊ ከኣ ሃገራዊ ፌደሬሽን ንዕቤት ብሽክሌታ ከምቲ ቅድሚ ሕጂ እውን ክገብሮ ዝጸንሐ ከም ኣካል መደባቱ ሓደ ውድድራት ብምስራዕ ብዝተኻእለ መጠን ማለት እዩ። ከምዚ ሕጂ ኣብ ዝቕጽል ኣብ ወርሒ ሰነ ዝካየድ ሻምፒዮን ኤርትራ ኣሎ። ድሕሪኡ እውን ኣህጉራውን ዘቤታውን ውድድራት እንዳሰርዐ፣ ናይ ብሽክሌታ ዕቤት፣ ንቢንያም ዝኣመሰሉ ካልኦት ታሕቲ ዘለዉ ንኣሽቱ እውን ዝፈርይሉ ዕድል ኣብ ምፍጣር እጃሙ ከበርክት ብመደብ እቲ ኣውጺእዎ ዘሎ ይኸይድ ኣሎ። ኣብ ቀጻሊ ከኣ ናይ በዓል ቢንያም ዝኣመሰለ ዓበይቲ ዓወታት፣ ብዓይኒ ስፖርት ጥራይ ኣይኮነን፣ ብኻልእ ማሕበራዊ ሸነኹ እውን ቀሊል ዓወት ኣይኮነን ናይ ቢንያም። ቢንያም ኣምባሳደር ናይ ኤርትራ ኮይኑ እዩ በቋራጭ። ስለዚ ከምኡ ዓይነት ብሱላት፣ ብቑዓት ተቐዳደምቲ ንኽፈርዩ እውን ዝከኣለና ስራሕ ንሰርሕ ኣለና። ኣለዉ ከኣ እዮም፣ እቲ ዕድላት ምፍጣር እዩ። ሓደ ካብቲ ወጢንና ንሰርሓሉ ዘለና ከኣ ኣብ ቀጻሊ ተሳታፍነት ኣብ ኣህጉራዊ ውድድራት ንኽዓቢ ናይ ቢንያም ዓቢ ድርኺት ክፈጥር እዩ ሕጂ። ምኽንያቱ ከም ንፈልጦ ኣብ ጽርግያታት ናይ ኣስመራ ኣብ ኩሉ ኩርናዓት ናይ ኤርትራ እውን ብዝሒ ናይ ፈርዮም ዘለዉ ተቐዳደምቲ ብሽክለታ ኣቃሊልካ ዝረአ ኣይኮነን። እዚኦም ዕድላት ዝረኽብሉ መንገዲ ኣብ ኣህጉራዊ መድረኻት ዝከኣለና ክንሰርሕ ኢና። እዚ ናይ ቢንያም ከኣ ዓቢ ድርኺት ኮይኑና ኣሎ። ምኽንያቱ ብሉጻት ከም ዘለዉናን ክወጹ ከም ዝኽእሉን ዘርኢ ዓቢ ምስክር እዩ እዚ። ስለዚ እቲ ዕዮ ገዛ ኣባና እዩ ዘሎ። ኣባና ከም ፌደሬሽን፣ ኣባና ከም ሃገር ማለት እዩ። ኣብ ኣህጉራዊ መድረኻት ዘለና ተሳታፍነት ክዓቢ ክበዝሕ ክኽእል ኣለዎ። ከምኡ እንተዘይጌርና ተቓደምትና ኣይክረኣዩን እዮም፣ ኣይክወጹን እዮም። ስለዚ ነዚ ከም ሓደ ዓቢ ተልእኾ ሃገራዊ ፌደሬሽን ክሰርሓሉ እዩ። እወ፣ ሕጂ እኮ ኣነ ዋላ ኣብዚ ዝያዳ ገሊጸ ነቶም ንኣሽቱ መጻኢ ብሕጂ ክትክኡ ዝኽእሉ ሓደሽቲ ተቐዳደምቲ፣ ልክዕ ናይ ቅዱስ ቅንኢ ናይ ቢንያም ኣሕዲሮም፣ ብጣዕሚ ኣዝዮም ብዋሕዚ ተከእቲ መንእሰያት ወይ ንኣሽቱ ተቐዳደምቲ ከም ዝፈርዩ፣ ኣነ ዝገልጾ ዘለኹ ቃላት ዘይኮነስ፣ እንድሕር ጽዒርካ፣ እንድሕር ክሳብ ዝለዓለ ከም ዕላማ ሒዝካዮ፣ ኣብ መወዳእታ እቲ ክብጻሕ ዘይከኣል ዝመስለና ዝነበረ ኣብ ጂሮ ዲኢታልያ ወይ ኣብቲ ግራንድ ቱር ገዚፍ ዙር ናይ ዓለምና ኢልና ንጠቕሶ ቢንያም ክዕወት ምኽኣሉ ብኣካል ቢንያም ስለ ዝገለጾ ወይ ስለ ዘርኣየና ናይ ብሓቂ ኣዝዩ ደፋኢ ሓይሊ ነዞም ተከእቲ ብሕጂ ዝመጹ ህጻናት ማለት እዩ፣ ወይ ንኣሽቱ ተቐዳደምቲ። ሳወ ትፍቶ፣ እትፍቶ ወዛ ዘውደይሲ፣ መመሊሳ ወትፍቶ። ሕልፍ ዝብሉና ዓብ ምስ ንእሽቶ፣ ኣባይኩም ደፈን ደቂ ዓደይ፣ ደቂ ሩባይ ውፉር ዳሓኒቶ። ኣታ ሽደነየ በዓል ድርብ ሞያ፣ ንዓለም ብግብሪ ስዩም ኣቢልካያ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ኣታ ዝዓደይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ተዛሪበይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ታዛ ኤረይ ክንደይ ተዓዲላ፣ ወዶም ጓሎም ኣለና ትብሉላ። ትፍቶያ ዝዓደይሲ መመሊሳ ወትፍቶ፣ እትፍቶ ወዛ ዘውደይሲ መመሊሳ ወትፍቶ። ሕልፍ ዝብሉና ዓብ ምስ ንእሽቶ፣ ኣባይኩም ደፈን ደቂ ዓደይ፣ ደቂ ሩባይ ውፉር ዳሓኒቶ።